ሙሴ ነቢይ አመንዘቢሁ ቆስሎ ታምረ ገብረ ላዌ ምድር በምስሉ ግን ያቢ አለታሞችን ወሃበ ዋህድ ይመሰሉ ሰራዊተ ወሞት ይብሉ ከብተች መርያም ቀዳሜ ኩሉ አፍቅረትች ካይበ መሰረተ ጥባጠ ታምረች ሲያብዘ ቃለም በዝሮ ሰንቶ ስለታምረች ለዘአብአናፍቆ አተሞዊተ ወሲኦል አላቀ ምንተ ረከቡ ካይናተ ሀሊባ መንክራተ አምላክ ዘሪሁን ሰኪኖን እስከ ጌርጌራ ካናዘቤትች ሰማርያን ገሊላ ዘይታመኑ ለታምርች አይዳ ያበልስ ደብረ ወይ መልስ ይቴ ትዛግ ሰወትበት ጥበብ ወይዶ በኢያእምሮቱ አብዝሃ ሃይማኖት ዘይበረብዶ በተአምርች ወአድኅነኒ አድኃነ ወልድች ለናስ ወልዳ ሞለረታንቲ ማርያም ተተቆስየ ማይለድካ ያሰነመዋቴ ስብሐት ወፍቅርች ስትየ ስሚ ማርያም ለጸማድኪ አሳብ ትብሳይ ምሮ ሰናይ ወወይነ ጥበብ እመኒ በድበረ ኃጢአት የምትከርዝትየበረራየች ጡብ ተማስተኪ የማየነትሞከን ኦ ፍጡነ ረድኤት ለጽኑ ወለድኩም ወለነዘ ኩሉ ቃወ ሲዋን በለመስፈቷን ከመግዝእትከ ቡርክ ማርያም ተስፋን ባንተ ተፈትወኒ ኦ ፍጡነ ረድኤት በብዙ ከመግዝእትከ ብርሃን በሰማይ በናግቦ በምድር ታመለከት በስመ ምልከት የወርስታ ሞገሰ ስታበኒ ከመስምት ከመንታ ኦ ፍጡነ ረድኤት ብሩጠተ ነፋስ ለዘይፄዋ ከመ ተወክሎ ጊዮርጊስ ጽረብ ለምሕረት ወለተዛንሎ ተወከወረ ጸሎተነ እንኳነ ጽራህነ ኩሎ ስማብረሮ ሰላም ገብርኤል መልአክ ማርያም ሰላም ለኪ ድንግል በሊናኪ ወድንግል በሥጋኪ ጸባኦት ሰላም ለኪ ቡርክት አንቲ ወቡሩክ ፍሬ ከርሥኪ ተፈሥሒ ኦ ምልዕተ ጸጋ እግዚአብሔር ምስልኪ ወካይ በነስሮ ካለም ዲሰ ኩልነ ማርያም ወሙለጂን
ወመድኃኒነ ኢየሱስ ክርስቶስ ምስል ሆናት መንሶር ኮን ወድስ ለታምር ያብዛ ለመጸባወት ንጉስ ለተነብሩ ተንስ ወለተርም አብሶ ማርያም በቃለ ስብሐት ጸውሩ ጸልዩ ቅድመ ዝናም ለቅድስት ድንግል መራተ ድንግልናቲሃ ክልኤቲ ዛቲ ኢቲ ትንቢቶም ለነቢያት መንግሥቶቶም ለሐዋርያት እሞም ለሰማዕት ወኆቶም ለመላእክት ላቲ ይድሉ ክብር ስብሐት አምልኮ ወስግደት በምድር ወበሰማያት ወበቀላያት ለዓለመ ዓለም ሰላም በወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ንግረ ላይት አምላክ መንፈሰ መስቀል ወአብተ ረድኤቱ ለእግዚእነ አምላክነ ወለወላዲቱ ኢየሱስ ክርስቶስ ወትረ ያሉ ማእከለ ማእከለ ኩልክሙ ሕዝበ ክርስቲያን Oh
ማረነ ተማርያም መሐረነ ተማርያም መሐረነ ዛሊለነ ማርያም ረደወል የሐውፀነ ማርያም ዛሊለነ ማርያም ለለራቱ ተጋረደው ለወልድቺ ንትፋበከንቱ ኩሎ ማዕልተ ወኩሎ ሌሊተ ብዙ ኃጢአት ዝግበርነ በእንተ ምክትር እግዚኦ አውርድ ምሕረተከ በላዕሌነ እግዚኦ አቁርብ ናተከ እምኔነ እግዚኦ ቀቦሙ ለኩሎሙ ሕዝበ ክርስቲያን እግዚኦ አይረፍ ነፍሳተ አግብርቲከ ወአዕማዲከ ኩሎም ክርስቶሳውያን እግዚኦ አይረፍ ነፍሰ አቡነ እንጦንዮስ እግዚኦ ቀቦሙ ጳጳሳቲነ መካርዮስ ወሲኖዳ እግዚኦ እቀባ ለሀገሪትነ ኤርትራ እግዚኦ እቀባ ለዛቲ ሀገር እግዚኦ እቀባ ለመካንነ ደብረ ሰላም መድኃኔዓለም እንድል ዘለ መዓት ፍረልና አባልያም ዘለ ምሕረት ወደልና ጃትና ደምስልና ወዳታና ጸብቀልና ወዳመትና ባርቀልና ቀድሰልና እዝናና ጸንዓልና ማዕረፉ መንግስት አውርሰልና ጠንየም ጸንየም ዘሎ ምስዓልና ስጋ ነፍሲ ተአስርትሃልና ፋሕ ዝበሉ ድማ ዕክበልና ሰማያት ነብር አቦና ስምካ ይቀደስ መንግስትካ ትምፅእ ፈቃድካ ታብሰናይ ከምኡ ድማ እንድይኩ ዕለት ምግብና ለማህበና ናን ዝወደድና ብደሎም ቀቢልካ ድግመና በደልና ናዕብሳና እንደገልና አባድህነና እምበረድ ፈተና ይቅርብና መንግስትህን ኃይልን ክብርን ዘለዓለም ናትከ አሜን። ኦ ዝቴ ማርያም ምልአተ ቅዱስ ገብርኤል መልአክ ሰላምታ ሰላም ለክለሆ ብትናወድሎ ስጋ ሆን ድንግልሁ እንደ እግዚአብሔር ተዋት ጎይታ ሰራዊት ሰላም ለክሉ ምስሌ ካብ አንስት ብረክተ ይዘክረ ከርስኩኒ ኦ ምልዕተ ጸጋ እግዚአብሔር ምሳኽሪ ኦ ብስት ደስ ኃጢአትና ሰሬት ለመፍትውድ ኢየሱስ ክርስቶስ መንታና ምሕረት ለምንልና ጸጋ
ወላዲተ መላክ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳሌው ምስኺ ካብ አንስት ብርክቲት ራስዎም ብሩክ ይሁን። ክርስቶስ ወልድ ተለምንልና ኃጢአትናን እንተሓልየትና ንስሉስ ቅዱስ ንአብ ንወልድ መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓት ዘለዓለም ዓለም አሜን። እግዚኦ ጎይታና እግዚአብሔር ኢየሱስ ክርስቶስ አምላክና ቅዱሳን ደቀ መዛሙርትኻ ንስኻን ሐዋርያትካ እነዚህን ንስኻትኩም ትሪእዎ ዘለኹም ኩሉ ብዙሓት ነቢያትን ጻድቃንን ደለይግናካ ይረአዩ እነዚህን ንስኻትኩም ሰምዑ ዘለኹም ክሰምዑ ደለይግናካ ይሰምዑን ናታትኩም ግና ዝርእያ ዘሎ አንትኹምን ዝሰማዕ ዘሎ ኣእዛንኩም ምጽዋዕ ዝብልከን ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰብኽን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ አስየነድ ልዋነ ለሰሚዐ ወንጌል ቅዱስ ወተንሳ እግዚአብሔር ከመ ዘኒቃሕ እንባም ወከመ ኃያል ወህዳገ ወይን ወቀተለ ጸሮ በድኅሬሁ ወተንሥአ እግዚአብሔር ከመ ዘኒቃሕ እንባም ወከመ ኃያል ወህዳገ ወይን ወቀተለ ጸሮ በድኅሬሁ ወተንሥአ እግዚአብሔር ከመ ዘንቃም ነዋ ወከመ ኃያል ወህዳገ ወይን ወቀተለ ጸሮ በድኅሬሁ እግዚአብሔር ከመ ዘኒቃሕ እንባም ወከመ ኃያል ወህዳገ ወይን ወቀተለ ጸሮ
እግዚአብሔር ከመ ዘንካምነዋ ወከመ ኃያል ወዳገ ወይን ወቀተለ ጸሮ በደቤሁ እግዚአብሔር ከመ ዘንካምነዋ ወከመ ኃያል ወዳገ ወይን ወቀተለ ጸሮ በደቤሁ ሃሌሉያ ቁሙ ወአጽንዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማርቆስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለና ወደ ዓመትና ባረካልና ቀድሰልና ከም ቃልካ ንብረና ንሳኻ ተንሲአን ክብርኻ ዝሪኣ ነፍሳት ዓድለና ብሰማያት ትነብር ስምካ ይቀደስ መንግሥትካ ትምጻእ ፈቃድካ እንታ ብሰማይ ከምኡ ድማ ምድሪ ንዕለት መግብና ለመሃበና ንሕናን ዝበደልና በደለን ከም ዝሓለፍና በደልና ንአንሳና በደልና ተዋድሃና ባረክ ፈተና ይገጥመና መንግሥትን ኃይልን ክብርን ዘለዓለም ናትካብና አሜን። ኦ እግዝእትየ ማርያም ብናት ቅዱስ ገብርኤል መልአክ ሰላምታ ሰላም ለክለኹ ናኸ ድንግልት ስጋኹም ድንግልት አደ እግዚአብሔር ተዋት ወይዛ ሰራዊት ሰላም ለክለኹ ምስለ ከዋንስ ብሩክት የተረከብሶም ብሩክ ኦ ምልዕተ ጸጋ እግዚአብሔር ምስራፈይ ኦ ፍስሕት ደስ በልኪ ኃጢአትና ሰሬና ነፍርት ወልደተ ኢየሱስ ክርስቶስ ምንታና ምሕረት ለምንልና አሜን። ናምነዋ መንገለ መንግሥት መንግሥተ ወሰብቶ ዘአውፈና አውፈይኩከ
وبيديك ناسوس مقربت መንግሥተ ሰማያት أو بجيتشريس أو بيتا كون جل ماتيو ماركوس ودم مزمرن حواريان زنقل قال بارك نكبر من قسن العالم ألم كبر مسكانا نؤيقون ونجل ماركوس مراف عصرت شدشته كابت رحادين كسا فتصاني سنبت مسحلفت مريم معت مجدلان مريم أديك أبن سلامين كيدن كلخيا وكريت عددا بداميتي معت سمن نقوص حيك تورك كلا نام مقابر مسام حد هدن كا اتئمني كابتا مقابر من كقلبت ألنا إيو تبهالا اتئمني عزي قزيف نبرمو للعلي قصن انت تمتا تقلبت رأيا نام مقابر آتين صعدا خدان اتخذنا بثحي أبي من تقلبت رأيا سنبقا السلمة ايتسنبدا مسخاتنا نتتسغل يسوس نازراو تريديا المقل فنسي أبزي اللون تابعا زنبر وبطا انها كيدا دعان لك أمزامرتون يترسونا بليلاك قدمكم إيو كم تادولكم كأبو كتريو يكم إلكن زرعون من قد سنبال الحجو النبرمو كم مقابر وطيان هدما فريهن سلد نبرات أنا حدقا أين جنا تقدمت مع تسمنجو مسلسلنا تشوعات أغاني تزوج الله مريم مجدلاوي قدم ترايا مساعد ما كيدانتهم مسؤوز نبرو كبوهين كانوا نجوتهم مساتم كأن سرياو مخانو نعاون كم ترايا مسمو أي أمنو يحرزين خلت غباتاتهم ناب حاجة رسب خدو كلهم أما قدي بأكال مخالق ملكة تقادر لهم مساتم كأقيدهم نتهم كالعود نقروهم نعتاتهم أي أمنوهم يحريقوا نتهم أسرتوا حدي أما أدي تقمتهم كلو تقادي نتهم تنسيو زرعيو أي أمنوهم من إيام أمه سلت زي مؤمانا مترلبهم كعا زلفهم بلب لما ناب كلهم بالخيدي مزلب كعا ونجيل سبخلو زعمنا تتأمكان كدحن زي أمنا دناك خلنا إيو نتهم زي أمنوين زي تعمرات زيك صعبهم إيو سماء كان انتخلتو محدش لسان كعب الزاربو عاتمان كحزو إيو زقتل انت ستيو كعا كتو أيكو ودعو من إيو عادوا مرحومات كنبرو لساتهم كحوي إيو ويتانا يسكو تزارب مستزاربون نفسنا عرقيا أبي من أملكون تغلته ساتم الموت إما كله سبقه ويتام ساتاتهم يقدر نتقالوا بزي صعب تعمرات يسمعون بري إذن تسمع من ذلاته يسمع نعمل على كل شيء አፀውተ ሲኦል አድለው ሎቱ ወይቤሉ ዝቼ ውእቱ ክርስቶስ ዘወረደ ሀቤነ ከመ ያንሥእ ኩሎ ሙታነ አጽብተ ሲኦል ለውሎቱ ወይቤሉ ዝቼ ውእቱ ክርስቶስ ዘወረደ ሀቤነ ከመ ያንሥእ ኩሎ ሙታነ ሃሌሉያ ሃሌሉያ ዮም ፍስሐ ኮነ ዮም ፍስሐ ኮነ በሰንበ
ቤተ ክርስቲያን በሰንበተ ክርስቲያን እስመ ተንሥአ ክርስቶስ እሙታን ክርስቶስ እሙታን ቀደሳ ወአክበራ ቀደሳ ወአክበራ እምኩሎን መዋዕል እምኩሎን መዋዕል አልዓላ አላላ አማን ተንሥአ እምነ ሙታን ተንሥአ እምነ ሙታን በሰንበተ ክርስቲያን እስመ
እምነ ሙታን ቀደሳ አማን ተንሥአ እምነ ሙታን ተንሥአ እምነ ሙታን ቀደሳ እምነ ሙታን አማን በአማን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን ተንሥአ እምነ ሙታን
ቀደሳ ወአክብራ እምኩሎን መዋዕል አላላ አማን ተንሥአ እምነ ሙታን ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሳ ወአክብራ እምኩሎን መዋዕል አላላ አማን ተንሥአ እምነ ሙታን አማን
ዝቼ
ሙታነ See
አለው ሎቶ ወይቤሎ ዝኬ ውእቱ ክርስቶስ ዘወረደ ኀቤነ ከመ ያምጽእ ኩሎ ኃጣነ ሎቶ ሲኦል አለው ሎቶ ወይቤሎ ዝኬ ውእቱ ክርስቶስ ዘወረደ ኀቤነ ከመ ያንጽእ ኩሎ ሙታነ ሲኦል አለው ሎቶ ወይቤሎ ዝኬ ውእቱ ክርስቶስ ዘወረደ ኀቤነ ከመ ያንጽእ ኩሎ ሙታነ ሃሌሉያ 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 ይእቲ ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይምሃረነ ወይስአለነ ያሰሪርቱ በላዕሌነ ሰአለነ ሰንበተ
ሰላም ለእለ አመነ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያሉ ማእከሌው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ማረነ ክርስቶስ መሐረነ ክርስቶስ ማረነ ክርስቶስ እግዚኦ መሐረነ ክርስቶስ እግዚኦ ማረነ ክርስቶስ መሐረነ ማረነ ክርስቶስ እግዚኦ መሐረነ ክርስቶስ ዳም ዘነት መስዋዕት ዘሰፍ ዘንገረ ሙዚየም ለደም ለሚስ ክርስቶስ ምሕረትን ሳይሞታ ቀድመ እርገቱ ሰማይ ሳል ወንገት ያሉ ምስለ ቅዱስ በክርስቲያን ምስለ ነፍሳት አጎቲ ካህናት ይከላለም አለ ማርያም ቅድስት ድንግል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያለኛው ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያለኛው ዘተንሥአ እሙታን አመሳልስት ዕለት አደ በስብሐት ውስተ ሰማያት ወነበረ በየማነ አቡሁ ዳግመ
ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወትረፈ ለዓለመ ዓለም አሜን ወአሜን። ቅዱስ ስሉስ እግዚአብሔር ዓለም ካባብ እንደወለድ ካነ ምስገነካለና ቅዱሳን ዘዓለም ናይ ቆጥባ ሊኻን ስኻብ ዲቆን ምስጋና ዓሉ ሰራዊት መላእክትን ትምስገኒካ ብዘይት በተርካ ወድበተርካ ንጥም ቅዱስን ዘይትመርመሪኻ ናይ ምስጋና ከስቡት መምረከርካና መምሪኻ ዘይጠፍ ብርሃን ኣተስፋኻና ንዓ ምስጋናን ክብርን ቅዱስና ነቕርብ ኣለና ኣብ ጎይታ ንሓበረትካ ንፁ ምስጋና ንብፍለና ህዝቢ ከዓ ንዓኻ የመስግኑ ኣለዉ መምህር ቅዱሳን መሰረት ዓለም ዝኾንካ ፀሎትታን ትቕበል ወልድዋና ኸነ መስኪናለን ቀዳማይ በኹና ያብካነ ዘምንፅዋዓካ ንዓና ንኩሉ ሰውነትካ ፀጋ ዝሃብካና ንስኻኸ ኮነ ብሉ ዘይብሉ ንፅሓ ቦታችን ቁልቁንን ዘየባልሻት ዘለነቶም ብፅም ብዝኣምላኻትን መላእክት ተመስግኖም ዓለም ከይተፈጥረ ነበረ ዘይተሃላ ዘይተባህላው ንዓና ነቲ ዘይብሉ ንፁህ ቦታችን ቁልቁል ዘየባልሻት ዘለነቶም ብንፁህ ዝኣምኑኻ እቲ መላእክቲ ከመስግንዎ ዘፍኩም ዓለም ከይተፈጥረ ምሳኻሉ ዝኾነ እቲ ነቲ ኣባና ዝነበረ መስገቱ ነዳሪቃ ፍቓድ ኣብራኻልና ካብ መዓምፅና ታምራን ኣውፅኻና ካብ መታድንካ ይወፃብካና ካብ ባርነት ሓረውፃኻና ብመስቀልካ ናብቲ ኣብ ሰማያ ዘሎ ኣባኻ ቀረብካና ብወንጌል መራሕካና ብነቢያቱ ናዘዝካና ኦ ኣምላኽ ባዕልኻ ዘቕረብካና ስለዚ ጎይታ ንሓበረትካ ንኣኻና ኣምላኽና ክንውድስን ብዘይ ምቁራፅ ብሳዕከ ነመስግን ምራና ነባሃበና ህዝቡን ንዓኻ ይውድሱ ኣለዉ ምስጋና ዘምሳል ዘጊ ከአብና ነቀርባለና ኩሉ ፍጥረት ድማ ብምርአድን መንፈስ ረሃትን ይመስገነካለሁ ወኩሉ ነፍሰር ወኩሉ ነፍሳት ጻድቃን በአኻ ጸኒዖም ነምሩ መናፍስ ዘምቱ ማስማ ባላት ከበና ዘለኻ ካብቲ ዋቱ ወደ ሕይወት ዝኾንካና ንስኻኸ ናብቲ ናይ ዘላለም ተስፋ ምርሓን ዘሎ ጸጊ ምግቢ ዝኾንካና ንስኻኸ ነቶም ባሕሪ ጭነቑ ተድሃን ነቶም ምድረ በዳ ዘለኹ ኣብ ጸጋኻ እትኸውን ነቶም ኣብ ጽሩማት ሰርት ዘለኹ ኣምሳቶም ትነብር ካብ ማእሰርቲ መፅፈታኻና ነሳኺን ዘኽዮም ዝናዘም ነቶም ጻምኡ ድማ ብመስቀል ዝውጊኦም ነቶም ኣብኡ ተወከልና ኩሉ መዓት ካውና ዝመልስን ተርቅን ንስኻኻ ጎይታ ነቢያትን ሃዋርያትን ብሕቡእ ንዘመስገኑካ ንዓኻ ንውድስን ነመስገነካና ኣለና እማ ደሪበት ምንትኻ ንዓብድ ንዓኻ ኣሚና ፍቓድካ እናገበርና ምትእዛዝካ ከም ንመላለስ ግበረና ጎይታ ንኹሉና ኣይሽን ዓብደይትን መሓደርን ህዝቢ ንጓሰን መጓሲኡ ምሕረት ክሓሉ ወጎይታናን ኣምላኽና ንብርኽ መንግሥትናትካ ይመንኹሉና ጸግዑኹናና መንፈስ ቅዱስን ይግባእ ሎምን ኩሉ ሰዓን ውሉድ ወለደን ዘይውዳእን ዘለዓለም ዓለም
ለዓለም ትውልደ ትውልድ ዘያልቅ ለዓለም ዓለም ጸጋ ዘእግዚአብሔር ያሉ ምስሌከ ምስለ ኩልከ ምስለ መንፈስከ ለአምላክ ህሊና ልብከ ብነ አበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባረክ እግዚአብሔር አብ ብርሃን ንኩሉ ዝኾኑ ሓዚ ዘለውን ኩሉ መብቶም ትህሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ ናብ ሂወት ዝመርእ ሓለፋ በዝብ ካብ ማንጠፍጣና ዘውፃእኻና ዘይርከርባን ካብ ጠንቀኻና ተማኻና ኣመን ካብ ማእሰት በፂሕ ካብ እምነት ከለልካና ኩሉ ሰዓ ካብ በሮት ዘይንዖ ሙሳቶም ዝነብር ነታ ምፍራም ምርዓድን ትልሙና ነፍሲ ዘይፅነን ንሓሳብ ኩሉ ዝፈልጥመና ካብ ዝምርምር ከይለመና ዘድልየና ፍለይቱ ቀሪበና ዘይምጥርጣር ክንተው ከለና ሰማዓና ዘይምርመር ብርሃኑ ሰራዊት ሰማያት ናይቶም ሓንጅቦም ዝነብር ሊቃን መላእክቲ ምስጋና ማለት ሰማይ ወጎይታን ልምነካ ኣለና ስምዓና ንዓኻ ነመስግን ንዓኻ ንውድስን ንዓኻ ንባርኽና ኣለና ንዓኻ ድማ ከም ፀንብ ነዘይቋርፅ ቃል ሃበና ወጎይታን ሃበረትካ ነመስግነካ ኣለና እግዚኦ ጎይታ ኢየሱስ ክርስቶስ ለመናና ስምዓና ንዓባሳትካ ንስውራት ምልክት ንዕውራት ብርሃን ንሓንካሳት ትግድም ለምፃማት መንፅሒ ሕማም ተታሕዚ ማሕወይ እሞ ዘለፎን ፀልማትካ ስቃዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ ምራት እዩ ኩሉ ሰዓብ ልለ ቅዱሳነ ዘብርፅ ፀሓይ ብምውዲ ፍታውን ኩሉ ስልማት ዓለም ዝፈጠረ እዩ ሰብ ንሓንቲ ወሊድካ ኩሉ ተገለፅካ ነፍሲ መለስካ ንስኻኻ ንኩሉ ድማ በብዘለይ ቀዲምካ ሓለኻን መላእክት ዝፈጠርካ ብኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ቶም ናይ መሮን ካብ ኣብ ናብዚ ዓለም ተላኸ ዘላብየ ዘይበርስን ዘይምርመርን እዩ ዘይርአ መንፈስ ነህዝ ዘበሰርካ ናንስኻ ምስጉን ኢኻ ስምካ እውን መስተንክር ኦ ጎይታ መንተ ዝንሕና በረትካ ንውድሰካ
مسجانا سالسا جدينا وغانا غربا لنا زلوتنا كامل تابكانا بوغا ما سرت متكون سعك بكانا كبسا مرات قرنتم باغاز عنه كنا عدنا زهاب كان سراغا كل حي السلام من بسمنا بسهاب كان ذيك تاكم بطرنا مش عبغا فقرق بركانا أما خلنا فقر معركانا وبيتانا تمدون من خاسم أيام وبيتا إذا عندنا كنا نكسر بجر سلاينات أو تابنا كم تلات ألاكم على ذيك أرد على تابنا أو دلام نكسنا أنو ولدت أنا زب سامات كاتر أبدا بحاتيان رسولت كان سنة عايش على فات ملس عبيت ما سرتن دلوا آتحين وعامل أو بيتنا أملاقنا برمون سنات كايمو نقولنا ترقعوا كنا الناس لك اجزئوا أملاك من قس الدروب سقروا لك أغير يهالو مثلك مثل من بسك رتو إلالو ندحان نفسنا نقوم كان زي دلوتنا غنام نزرت باتن عكاوالو من علبنا نزرع غنم سلمات حنا رحي كاملات كائن رتقل الكامل سغاها نتنتفات وبيني هيتن سلمت قال ودهر حن كاي يبديت بكادس كيف تزت كان ستتات أبي تتأثر لخير ما تودخن توجه خير وقيتا من انتظر نحن غرد كان مسكنت خالونا نسيب عاك قيتا لكان ملاك تبزي كان مسكنا ماليت كل تعظم مسكنا خاخر وقيتا دعاقاتي باقودة ماليتهم كل تعظم مسكنا خانا كل مسكنا يكدم ساقنا بري نتكا قالنا نتكا مغرنا نتكا تقول نتكا مسحن سلاكا يخالم كي تبتر مساقال وزغني واتبع لسمنا من حمس كاتا قد سكال كبارتات يتحرث وصعنا ودخام فقر كان قيتانا يسكر سلسي سلسل قيتانا نبرت كان ودشك كان لنا ود ساكا نفس تعوتها ذرني كنا من فشل الزبل نتم تسد نقبل مجردهم وتم برجع حتى توهي تم سقي من هن كم يزحل فاز بكرة معكم منا سكان يذكر لهم سحن مدري أم سكر الزو أو سماين ببلد كرن جب تامات زعلنا تامرام كان أمنتهم بمن وسنا سكان حريق كنت خلوا سكشان كل مرازل وقيتا كيربنا كل سانا خلنا ودسنا هو أمتنا بسخف لباتنا نفعل تعلم باقام فقرو دخان قيتانا يسوب مسكانا تنعط دل كان زل عالم عالم زينا يسوس زبطو لك العالم آمين آمين يبلو ملائكة السماء يشدان قالوا سلسوا قالوا بعمال يرسم بماريام ولادت لمنن محر أملاك محرم يقربها لأملاك ربللنا زتن سأزين نبلع علينا بسماء زتن متن أنا لبنا نازل رحلنا نقدنا قنعيد ما مودات كلنا زت سبق لنا أكبر لنا
ሰማያት ተነበራቦና ስምከ ይቀደስ መንግሥትከ ትምጻእ ፈቃድከ በሰማይ ከማሁ በምድር እንጀራና ሎማውና ናናንበትብና በደሉን ከንባረክናሉ በደላና መሰና እንደገና ካፈሩፋትና በራከተና መንግሥት ኃይልን ክብርን ዘላለም ከመ አሜን። ናይ ቅዱስ ገብርኤል ሰላምታ ሰላም ለክልኮ ሳሁን እንግዲህ ያደገ ጠዋት ቤታ ሰራዊት ሰላም ለክልሁ ሰፋን ስሮዴ ደይክራሱ ወንተ ተሰካ እግዚአብሔር ምሳፈሪ ኮንሰስደስ የሀገር ሀረና ቆሮት ወደ ክርስቶስ ታላ መረከ መንገድና ክርስቶስ ተንሥአ እሙታን ባሊ ኃይል ወስልጣን አሰሮ ለሰይጣን ገዞላዳ ሰላም ሚዜስ ኮነ ሰላም ክርስቶስ ተንሥአ እሙታን ባሊ ኃይል ወስልጣን አሰሮ ለሰይጣን ገዞላዳ ሰላም ሚዜስ ኮነ ሰላም ክርስቶስ ተንሥአ እሙታን ባሊ ኃይል ወስልጣን አሰሮ ለሰይጣን ገዞላዳ ሰላም ሚዜስ ኮነ ሰላም አዲሙ ነገረ በዳሪ መዋዕል ከመ ይመጽእ ክርስቶስ አንስት አንከራ ወነገራ ከመ ተንሥአ እግዚእነ እሙታን ሃሌሉያ ሌሉያ ሃሌሉያ ሃሌሉያ አቅዲሙ ነገረ በዳሪ መዋዕል ከመ ይመጽእ ክርስቶስ ሃሌሉያ አቅዲሙ ነገረ ዳሪ መዋዕል ከመ ይትነሣእ ክርስቶስ አንስት አንከራ ነገራ ከመ ተንሥአ እግዚእነ እሙታን አንሳንከራ ትንሣኤሁ ነገራ ትንሣኤሁ ነገራ አንሳንከራ ትንሣኤሁ ነገራ አንሳንከራ አንሳንከራ ትንሣኤሁ ነገራ አንከራ አንሳንከራ ትንሣኤሁ ነገራ አንሳንከራ አንከራ አንሳንከራ ትንሣኤሁ ነገራ አንሳንከራ
አንስታንከራ ትንሣኤሁ ነገራ አንስታንከራ አንከራ አንከራ ትንሣኤሁ ነገራ አንስታንከራ ትንሣኤሁ ነገራ አንስታንከራ ትንሣኤሁ ነገራ አንስታንከራ አግሊሞ ነገረ በደሃሪ መዋዕል ከመ ይትነሣ ክርስቶስ አንስ አንከራ ወነገራ ከመ ተንሥአ እግዚእነ እሙታን ተሰአልከ እግዚኦ ብደከ ሃሌሉያ ፍጹመ ንጉሠ ኮነንዎ አይሁድ ተካፈሉ አርዳኢሁ ሐረሰ ገራት ወኰርዎ ርእሶ በዕለት ረገዝዎ ገቦሁ በኲናት ትንሣኤሁ ገብረ በሰንበት
ሰላም ይጸጉ ለነገስ ለአሕዛብ ወለበሃውርት ሰላም ይጸጉ ለነገስ ለአሕዛብ ወለበሃውርት መዝሙር መላእክት ተቀበልካ አምላኽና ተቀበለልና ከምዛ ቤትካ ተረክብና ንመስግን ዘለና ኣብታ ዘለኣለማዊትን ሰማያዊትን መንግስትኻ ድማ ክብሪ ዘለዎ ትንሳኤ ተንስና ክፍሊ ክንረክብ ንስኻ ሓግዘና ወዲ ሰብ መወዳእትኡ እንተፀበቐ እሞ ኣምላኽና መወዳእታ ኩልና ድማ ፀበቐልና ካብ ሕማቅ ግብሪ ናብ ፅቡቅ ግብሪ ካብ ግብሪ ሓጢኣት ናብ ግብሪ ፅድቂ ካብ ሞት ግብሪ ናብ ህያው ግብሪ ንትንስኣሉ ትንሳኤ ድማ ግበረልና ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀድ በደለهم ከም ዝሓደግና በደለና መንግስትን ሓይልን ክብርን ዘለዓለም ብናይ ቅዱስ ገብርኤል መልአክ ሰላም ወደ እግዚአብሔር ጸዋት የታሰረው ሰላም ፍረከርስቦም ብሎም ተጸጋ እግዚአብሔር ሰፈሪ ፍሰት ደስ ኃጢአትና ሰሪ ፍቶ ቅዱስ ክርስቶስ ሰላምታና ምህረት ለምንልና ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ከመይ ቀኒኩም ኣምላኽና ኣብ ዕድሜና እዚ ሓዳስ መዓልቲ እዚኣ ስለ ዝሃበናን ትወስኸናን ጎንጎ ተንሲእና ድማ ክብሪ ትንሳኤ በረኸት ትንሳኤ ክንካፈል ዝገበረ ኣምላኽና ምስጋና ንዕኡ ይኹን። እቶም ኩልኩም ኣብ ርሑቕ ኣብ ቀረባ ኣብ ተፈላለየ ቦታ ኮንኩም ኩሉ ግዜ ብመራኸቢ ብዙሃን ሳና ትከታተሉ ኣቦታትን ኣዴታትን ኣሕዋትን ሓትን ድማ ኣብዘ ዘለኹሞ እቲ ምሉእን ፍጹምን ዝኾነ እግዚአብሔር አምላኽና ሰላም ንዓኻትኩም ይኹን። ኣብ ሕማም ዘለኹም ፈውሰ ምህረቱ ኣብ ሓዘን ዘለኹም ንፅንንዑ ኣብ ጭንቂ ኣብ መከራ ኣብ ፀበባን ዘለኹም ድማ ኣምላኽና መሰርሖ ይፍጠረልኩም። ኣቐድም ኣቢልና ወንጌል ማርቆስ ምዕራፍ 16 ካብ ቁጥሪ 1 ክሳብ ፍጻሜ አንቢብና ነርና። ደጊመ ከንብባኤ ሰንበት ምስ ሓለፈት ማርያም መዓልቲ መግደላን ማርያም ኣደ ያዕቆብን ሰሎምየን ከይደን ክልኺዐው ቅዲት ዓደጋ። ብቐዳመይቲ መዓልቲ ሰሙን ንግሆ ፀሓይ ክትበርቕ ከላ ናብ መቃብር መጻ። ንሓደ ሕደን ከዓ ትእምስ ካብቲ መቃብር መን ክግልብጠልና እዩ ተባሃላ።
إتأمني أزي جزيف نبرمو لعرقة أنت تأمتها تقلب رأيها نعم مقابر آتيان على غدان تقدمو بس هي أبي ما أنت قمت رأيها سنبدأ مسل ما يتسنبدأ السخات كن سنة تتسق ليسوس نازراو تدليا اللغة تنسيو أبزيلون إتعبعا ذنبر وبطاعنا كلا دعان دك أمزامرتون بيترسن ناب غليلا قدمكم إيو كم تاز بلكم كأ أبو كتئيو إيقهم إلكن نقرأ أمبلن من كتقاتن سنبادن حزو والنبرمو كام مقابر وصيان هادما فريهن سلد نبرخا نحدو كوين كران تقدميتي مع تسمن نكو مسنسه نتاشو عتا اغانتي زوص الله مريم مغدلاويت قدم ترايا سادما خيدا انتم مسؤول زنبرو بخيون وغيون كلو نغرتم مساتهم كا مسياو مخانو نعون كم ترايا مسمعوا اي امنوا حرزين خلت تخباتاتهم نابها غرسب خدو كلو اما قدي بخال ملكه تغادلهم مساتهم كأكيدهم نتهم كالوت نجرهم نعتاتهم أي أمن ومن دحرنتهم عسرتو حدا أما عدي تقميتو دحريو نتهم عسرتو حدا أما عدي تقميتهم كلو تجاهده نتهم تنسيو زرعيو أي أمن ومن إيامهم سلة زي معنا من ترلبا من دما يزالفهم بلم دما نا كل عالم كيلو نبزلو فطرت كعاب ونجل سبقو زعمنا انت تأمكن كدهني اتزي امنا قناك قلنان ايو نتوم دا امنوين زي تأمرات زيك صعبام ايو السماء يعقان انتو غوثو وحديش لسان كزاربو اتمان كحزو ايو زقتل انت ستيخ عاكتو ايكو قد امنيو اعداوم الحموماتكم برو نساتهم كحوي ايوم بيتانا يسوس مستزاربين بسماء رجين أبيمان أملاكون تقمت نساتهم بالموت يوم كله سبقوا ويتام ساتاتهم يقدر نتقاولون بزسعب تأمرات يصنعون بري تسمى النزلاتو يسمع كم فقط እግዚአብሔር አምላክና ነተን ዘለዋና ቁርብ ደቃይቅ ካብ ቁፅሪ 14 ስለቲ ዘይምእማኖምን ትርልቦምን ከዓ ዘለፎም ትብል ክንርኢ ኢና እቲ ምሉእ ሰሙን ካብ ሰንበት ክሳብ ፅባሕ ሰንበት ዝንበብ ምዕራፋት ንሳተንየን እንዳተዳጋገማ ቀንየን ሓድሽ ካልእ ዘንበብናዮ የለን ኣብ ኩለን ምዕራፋት ድማ ሰንበት ምስ ሓለፈት ማርያም በዓልቲ መግደላን ማርያም ኣደ ያዕቆብን ሰሎምየን ከይደን ክለኺዑ ቅድት ዓደጋ ማርያም መግደላዊት ኣብዘን ኩለን ምዕራፋት ኣላ ኣንጊሃ ሰዓብታ ጸልማት ከይፈርሓ ኣብ ጸልማት እውን እንታይ የጋጥመካ ከይፈርሓ ነቲ ስጋ ጎይታ ቁሪቁሪት ዓዲገን ክለኺኦ ኣንጊሀን ናብ መቃብር ክኸዳ ከለዋ ኩሉ ግዜ ድማ ሓደ ነገር ነሩ ደሰክፈን እቲ እምኒ ካብቲ ኣፍ መቃብር መን ክግልብጠልና እዩ እቲ ኣብ ውሽጢ 3 ዓመት ወዲ ሰብ ኣብ ኢድ ሊቃነ ካህናትን ኣብ መኳንንትን ክወድቕ ምዃኑ ክስቀል ምዃኑ ድሕሪ ሳልሳይ መዓልቲ ድማ ክትንስእ ምዃኑ ዝብሎም ዝነበረ ኩሎም እንታይ እዮም ገረሞ ነይሮም
رسيعهم مئنرهم ولا مريم مجدلاوت مسعبتا أنجها كيد كلاون نكرستاس تنسيو خطريو نكرستاس تنسيو خطرغبو أي كونتن تخيد نيران نزمته زقبرلو ويد ما زقبعو قريت قبئي كتقابو أي لأنبر كت تنسيو كترغبو ويد ما بعينا خطريو أيقونتن تقعز نيراجن كسام وداتا فقر نيروا بحلفي أبتا وانجلي يوهنس تمالزة نببات الناسي أتسبيتي نسق نمن تدليل لخي إلو قويتاق حتى خلصي نسقا وسيل كانت تخون كاندو نعي هبني أنا قواسدو نايب حق إذن تايب فقريو حانت سبيتي نزمتا ريسا تسكي ما قد كيت انت الزباخي كما يتعمل قبرات تنيرا قد وشت أو فقري وشت أو سمعت وشت أو دليل دماء سلزنا برائي تمكالوت خودو خلو خدا خلو أدما أسا أما قبر كوينة تاي تقبرنا وريت بلنان تبكينا برات نايتي بخياتا نايت وشت أو فقر أدما مجمريا نكرسوس زرعيته تبسيرا تنسى كرسوس ون زبسرت من ينتدعنا إذا أدى إذا إياه أبزا معرف نمبا زلنا ون اتمال أخ نسخات كنسي نتتسق له نازلتها وتدليا اللغن تنسي أبديلن اتعب أزن بروبتا إنها كيدا ندك أمازامرتن بيتروسن ناب قليلا كقدمكم يخمتاز بالكم كأ أبو خطري وأخم إلكن نجارة أم بلن نياتو قويتا قديمون تايلو ومنرو نقليلا كقدمكم ساتم قلنا بإم كيدم ناتو زي ركبالو نام مقابر يم كيدم أبوتات أديتات أحوات أحات إزون لممسانات أقمالو أبتا أملاك زبالنا خين ركب أبتا أملاك زبالنا خين خيد أملاك زبالنا كالي نحنا نخدو دما كالي أملاك زدلينا بكالي نحنا نركب زلنا دما أب كالي أتي ملأك كم زمس بلنقل مليش أنتاي قبرا إذبلنا فرحن سنبادن مكتكاتن حيزو النبرمو كان مقابر وطي أنتاي قبرا كدا زي كونس حادا ما إذبلنا فريحن سلزنا برادما نحدكوا أي نقران تحرقن بتا قداميت معت صمن نبهو مسنسئ نتا شوعت أغانن تزوج الله مريم بعلت مجدلا قدم ترأيا نساد ما كيدا نتوم مسؤوز نبرو كبخيون كبويون كلو نجرتهم نساتهم كأ نسويا مخانن نعوهم ترأيا مش سمعوا أي آمنون إتي تداغاغامي بملائكتي سلامنتاي نتي هياو أمن قموتات اتدليئو ابزيلن تنسيو كم تزبالو ناب قليلا كقدمكميو كيدان قرأم كبهالا كلوا نساتنون أي آمنان نرن جن بعلو قويتاقنا نمجم مرياقزي نتاشو عطا أغاننتي زوج الله مريم بعلت مجدلا ترأيا أبزي أخنري أخلنا كيدي نحواتي نقريم أي بلان
ባዕላ ገና ከይዳ ክበኽዩን ክጉህዩን ከለው ፍርሒ ድማ ተሓዊሽዎ ነሪኡ ዕፁብ ገዛኢ ነሩ ንሱ ህያው ምዃኑን ንዕኡ እውን ከም ተራእያን ከም እተራእያ ምስ ነገረቶም ምስ ሰምዑ ኣይኣመኑን ናይ ማርያም መግደላዊት ንጎይታ ምርኣያ ኣይኣመኑን ካልኦት ድማ ድሕሪኡ ክልተ ኻባታቶም ናብ ሃገረ ሰብ ክኸዱ ከለዉ ድማ ብኻልእ መልክዕ ድማ ተጋህደሎም እሞ ንሳቶም ድማ ከይዶም ነቶም ካልኦት ነገርዎም ንዓታቶም እውን ኣይኣመንዎምን እቸም ደቂ ሰባት ቀንዲ ዝቐትለና እንታይ እንድሕሪልና ምጥርጣሪ ዘይምእማን እዩ ፍጹም እምነት እንተልዩ ዓወት እውን ኣሎ ነዞም በቶም ክልተ ካባታቶምን ብማርያም በዓልቲ መግደላን ተነጊሮም ዘይኣመኑ ድሕሪ እግና እቶም 11 ምክንያቱ ክንደይኦም ነሮም 11 እዮም ነሮም ይሁዳ ነብሱ ፈሪዱ ኣይነበረን ናይ ይሁዳ ዝትክእ እውን ኣይተመልአን ነይሩ ሽዑ ተቐሚጦም ከለዉ ተጋህደ ነቶም ተንሲኡ ዝረኣይዎ ኣይኣመንዎምን እሞ ስለቲ ዘይምእማኖምን ትሪ ልቦምን ድማ እንታይ ገበሮም ዘለፎም ኣቦታት ኣዴታት ኣሕዋት ኣሓት ሕጂ ንሕና ካብዚ እንታይ ኢና እንምሃር እምነት ካብ ምስማዕ እያ ምስማዕ ድማ ብቓል ክርስቶስ እያ ኢሉ ሐዋርያ ጳውሎስ እሞ እዚኣቶም እናሰምዑ ኣይኣመኑን ኢልና ንዓታቶም ክንወቅስ ወይ ድማ ንዓታቶም ክንሓሚ ኣይኮናን ትንሳኤ ነብዕል ትንሳኤ ነኽብር ዘሎና ንሕና እውን ሰሚዕና ክንኣምን ኣሚንና ክንገብር ገርና ድማ ክንጸድቕ ኣብ ቅድሚ ኣምላኽና ብሰሪ ዘይምእማንና بسر ترلبنا كم تام تزلفو كاين زلاف كم تام تتوقسو كاين وقاس تنقبر قبعنا بزقنا تنساعي هيوتنا كنفتش مقدنا دما كان قنع دما يقبعنا بعلو مسترى يوم سلت زي مأمانه من ترلبه من مزلفهم جنا بدحريو انتهي هابهم حلاف النت هابهم خنياتو أكابات إركا حلاف النت أيتهبني خا من البات أكابات إركا نو على عطلو فتخلي خا حلاف النت جنا بقبض رات أيقونان حلافنت بتنقاقيو حلافنت بتئزازيو مزلفهم بلهم دما ناب كل عالم كيدو نبوزال لفترتك وانجيل سبهو ناب كل عالم كيدو نبوزال لفترت دما وانجيل سبا وانجيل نا أفريقاوي نا أمريكاوي وين حدا إلا وانجيل نمانيا نقول لها كل وانجيل سمعوا زئزز
كل وانجيل سمعوا قبر وانجيل زقبر دما كبر تنسائي بقى إذا أمن ولا قاتمته بتاع حريت معت انتح قبره كتنسؤ إيه أبوتات أديتات أحوات أحد إنسام قالوا مغنياتو زنك على زي أنت إنولون منفسيا هوتيا دما يلون نزن منفس زغنا هوت زغنا قالوا سمعنا دما كاموت جبريل ناب هياو جبريل كاب جبر حاتيات ناب جبر صدقي ان تنسالون ان سغاغرلون مغنياتو قالون تايو مبراهتيو قالي قالكا ناغراي مبراهتي نمغداي دما برهان يو قدساو مغنياتو بزي قال املاك هيوت انتا ارا بزي وانجيل مقد انتايو صلماتيو اب صلمات دما تودق امبر تقوي تخيلن عبد الله خيون كتبصح اي تخيلن اخا زعمنان اتطمقن كدحنيو ات زي امنغنا كوخنن ايو نتوم زعمنو يلو اذا تامرات ذكسعبم ايو بسمي اغانن تخوصو بحدش لسان كا كزاربو ايو بسمي اغاننتي كوصو بحدش لسان كا كزاربو ايو وازلمي نرئ زلنا شغراف زمسل امان دمسل مقطر يحجكا سبات انقدعهم اندا طفطفكا وصا زبحال لدا بسمن بسمي ازلزل اذا زغزعنا زلو ديابلوس انت هاي سلة تغنى اينا سم كرسس سلزي حزنا ترحينا بسمي اغاننتي كتوصو ايهم بسم إيسوس كريستوس نازيتاوي كله نقبر نخلينا مش منتاي مش امنات دك امازامرتي ابتي وانجيل قبر حواريات معرف ثلاثه ناب بيت المقدس نقول ساعات شعات تغاتو خلو يوحنسن بيتروسن نتي كاب كل دات حجو اقالو اللموز زنبره تأمي لمو ورقم برورن يبلنا تزلنا جنان هبكالنا بسم يسوع كريستوس انتاي قبل تنسب تلعن كم تأم وسيلة ما خابزي بسمي أبوتات أديتات أحوات حد لما أجان تخوجينا زوع زي كونس نحنا نزس مزي حجنا نا أجان تخوجي مزقبا النايو مغنيات إذا سمز كل يوم إذا سمز كل جزء انتهي هياوي حدشيو أب علمنا تمالي حدش نوسيلا بريك نوسيلا زمصاتو لمي حدش غرايتون صنيا كريستوس كنا تمالي حدش لما حدش نزل عالم كنتاي حدش إذا سمزي نزل سم إذا حينا كله خنقبر قبعنا قويتاق زلفنا قويتاق جنحنا كله نمنتايو نزس مزحينا منتي بعوت كنوص كبر زلو دما تنسايه كنتنسق سلدلينا ايو نزس مزي انت حينا دما كبر زلو تنسايه كنتنسق دماني ابتي تنسايه زلدي اندي كونسي ابتي تنسايه زلهيوت ابتناي زلعلن كفل كلونا عدلالنا مخنياتو إذا سمز انتاي كلي عاتمان كحزو ايام زقاتل انت ستايو كتو ايكو قد امن ايو اعداوهم اب حمومات كنبرو نساتهم وين كحوي ام كبرنا املاك ابوتات اديتات احوات احد إذا سمزي سم قويتانان أملاخنان مدحانينان إيسوس كريستوس بطرحو إنان قبولو زلنا بطرحو تقبلنا دما
آتمان انت حزنا زقتل انت ستنا مغنياتو تحينا يوزلنا سمنتايو مدهانيتيو فوسيو زقود انت مصعي كقود عنا زقتل انت مصعي كقتلنا اي كئلن اي مغنياتو كله زخون سم حجنا سلزلنا أعداوم أب حمومات كنبرو نساتومين كحاويو نياتو تنززن زلنا بشمو أغانت خنوز أب لعل حمومات دما تايكن قبل أعداونا كان نبر أب لعل حمومات شبراف أب لعل حمومات دما زخونا نقر انقدعهم شفوهم زبل ولا حديد عين قال لهم تاي زحتر الله عرفت توسيلو تاي مخ نقبر عقلنا نصيبنا توهيلو كابزنا افريقيا تصعينكا ويدما اب كاليفورنيا مصيام الله اندحر توهيلو سرحا غديفكا سب كتريخا تخيدنا ولا غويتا كتريخا تخيدنا أبوتات أديتات أحوات أحد إزي سمزي نعنا يتوهيو إزي كل زقبر سم ناي قوي تا مقنحتي ناي قوي تا مزلفتي أمياني نعينا نقبل زقبانا نمنتاي نصبقنا سلزقنا نمنتاي نهيوتنا سلزقنا نمنتاي نخبر زلو تنساء سلزقنا نمنتاي مودعتنا نمصبا سلزقنا قويتا كجنح خلو قويتا كزلفنا خلو قويتا كجسسنا خلو نحنا دما تجسسنا تجنحنا كنملسمو نابتي بسمي كله كتقبرو يخوم آغاننتي كتوصو يخوم بحدش اللسان كتزاربو يخوم آتمان كتحزي يخوم زقتل انت ستخوم اي كتقردون يخوم أعداوكم دما آب حمومات كتنبرو اتم حمومات دما كحاويهم سلطان توهيبنا كيبركا إدكام هابكو كلك إدكام هابكو إتصقر هابتامات كلنا كل خلنا كل زلوا أملاخي بنا خلصي تاي كوينا كم زي بلهم كوينا تم زي بلهم سنزلنا تاي قبرنا له يمارو خنا له أي تتقمنا له نتسن أي نبرنا له نتسن قبل هنا أير عين أير نتسن حجون بزور حتى نسأل كموت قبرنا وياو قبري تنسينا حلنا تبارابيرو اتي توهيبنا زلو سن نحنا دما كنت قملو وانا خالو اتكو إنا هلنا يوما تايم إيسوس زلو إيسوس ناديكونا هدوكو إنا رخلنا تبسما يتول زلوكو إيسوس كوي نخالو اتيبنا بعلنا خنمارخ اسمزي كل تحمامنا فوسي تحزننا مصانانعي تدخمنا حيلي زغود ترخبنا دما كابت زغود انتاي زغبر تخالاخيلو ناصا زوص يمو سلكلو እግዚአብሔር አምላክና ምስጋና ይብጽሐዮ ዝዝቀነ ወርሓት ትንሳኤ ድማ አምላክና ሕልናና أمرنا تبارابيرو زيادة كله كبر تنساء فليتنا تنساء قويتا تنساءنا مخانو موتون تنساءون نعنا مخانو تردينا بخمعو بفتات بمسو عالك النبر جابير نقولنا يحقزنا سنقول جابير مسكانا يبصحيو رحمة الله
በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኒ ክርስቶስ መድኃኒ ክርስቶስ በስም ቅዱስም በንጹሕ ሕሊና በንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋሕዶ ደመ ሥጋ ነፍስ በእጃ ሁሉ ዓለም መስዋዕት ድኅነትና ክርስቶስ ቃል አምላክ በጌፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛታ በሰማይ በምድሪ እምነትና ንምፅና ባዕልኻ ረዳእና መንፈስካ ብምልኣክ ባርክ ጉባኤና ወሃቢ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ በደሙ ክቡር ቤዘወነ በደሙ ክቡር ቤዘወነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ በደሙ ክቡር ቤዘወነ በደሙ ክቡር ቤዘወነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ በደሙ ክቡር ዓዲጉና በደሙ ክቡር ዓዲጉና ኃላፊ ወርቂ ኮነን ተሻይጦና በኃላፊ ወርቂ ኮነን ተሻይጥና በኃላፊ ወርቂ ኮነን ተሻይጥና በኃላፊ ወርቂ ኮነን ተሻይጥና
ደሙ ክቡርዩ ክቡርዩ ዓዲጉና ደሙ ክቡርዩ ክቡርዩ ዓዲጉና ብሓላፊ ወርቂ ኮነን ተሻይጡና ብሓላፊ ወርቂ ኮነን ተሻይጥና ብሓላፊ ወርቂ ኮነን ተሻይጥና ብሓላፊ ወርቂ ኮነን ተሻይጥና ናብ ኣምላኽ የማኩባዳወ የልበልና ባኻ ካብ ምቕማጠይ ተንሲእ ኣብ ቅድሚኻ ተደፊእ ኣምላኽ ኢኻ እሞ ኣምልኸካ ንጉስ ኢኻ ኣንግሰካ ነፍሰይ ናብ ኣምላኽ የማኩባ ኣዳወ የልበልና ባኻ ካብ ምቕማጠይ ተንሲእ ኣብ ቅድሚኻ ተደፊእ ኣምላኽ ኢኻ እሞ ኣምልኸካ ንጉስ ኢኻ ኣንግሰካ ነፍሰይ ናብ ኣምላኽ የማኩባ ኣዳወ የልበልና ባኻ ካብ ምቕማጠይ ተንሲእ ኣብ ቅድሚኻ ተደፊእ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ እግዚአብሔር አምላክና ስለ ሁሉ ተመስገን። መዝሙር መላእክትህን ተቀበልካ ተቀበለልና። ጸለናዮ ጸሎት ተማህለልናዮ ምህልላ ዘመርናዮ መዝሙር አምላክና ኣብ ቅድሚኻ ቅቡል ተቀቢልካ ትሪኦ ትሰምዖ ግበረልና። ሕና ድማ አምላክና ትብለና ክንሰምዕ ሰሚዕና ክንገብር ከምቲ ብስምካን ብቃልካን ክንገብሮ ዝኣዘዝካና ኩሉ ክንገብር ድማ አምላክና ሕጂ እውን መንፈስ ቅዱስ ካልእካ ሓይሊ ሃበና። ሓይሊ ምሳና ከሎ ካልኦት ካልእ ነገር ከይማርከና ናይ ካልእ ሰባት ከይንኸውን ነቲ ዝሃብካና ክንጥቀመሉ ሕጂ እውን አምላክና ሕሽኽ በለና። እዚ ትንሣኤ እዚ አምላክና ትንሣኤኻ ትንሣኤና እዩ። ንዓና መይትካልና ንዓና ተንሲእኻልና ኩሉ ንዓና ኢልካ ዝኾንካዮን ዝገበርካዮን ዝፈጸምካዮን እሞ ንሕና ድማ ኩሉ ንዓና ምዃኑ ፈሊጥና ተረዲእና ሕጂ ነፍስን ስጋን ከይተፈላለያ ከለዋ ካብ ሞት ግብሬ ናብ ሕያው ግብሬ ካብ ግብሪ ሓጢኣት ናብ ግብሪ ጽድቂ እንሰጋገረሉ ግበረልና። ዓመት መፀ ትንሣኤ ኢልና ጻዕዳ ክዳን ተኸዲና ዘሚርና ጥራሕ ደይኮና ክንከይሳ አምላክና ውሽጥና ክጽዕዱ መንፈሳዊ ዕብየት መንፈሳዊ ለውጢ ከነርኢ አምላክና ንስኻ እውን ሕጂ ሓግዘና። ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቅርን ግሰልና። ኣብ ሕማም ዘለዎም ጸሎት ዘኩርና ዝበሉና ስማቶም ንፈልጦም ዘይንፈልጦም ንስኻ ግና ትፈልጦም ኢኻ እሞ ኣብዚ ዘለዎ ብፅሓዮም ፈውሶም ምሕረት ካልኣኸሎም እዝና ናፃናንዓልና ዝደኸሙ በርታዓልና ጠሚዮም ዘለዉ ንስዓልና ስጋ ኣብ ነፍሲ ተኣስር ትሓልና ዝወፈሩ ድሓን የትወልና ዝገሹ ድሓን ምለሰልና ወሊድና ንዕብዮም ዘለና ድማ ወዳቶም ኣወልዶም ዓበይቶም ንኣሽቶም ባርከልና ንዓኻ ዝኾኑ ግበረልና ዝወለደ ኩሉ ይሕጉሰልና። እስኪ ሕጂ ምሳና ዘለኻ ተመስገን። ተረፈ ድማ እግዚአብሔር አምላክና ይትፈለየና። ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ለመሃበልና ንሓኒ ዝበደሉና በደሎም ከም ዝሓደግናሎም በደልና ንኣውሳና በደልና ካብ ክፉ ኣድሕናና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢሞ ኣሜን። እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕና ከድንግሉ
شجاعون دنقل يخد إيجابية صوات بيتا سراو السلام لكم الشغي كوان السبرقتي كفركر سكمبر أم تسجع يا بيهر مساقي أوفست دسولك حتى نخسر لنا فتوى دغيس كرسوس من تانا حرات لمن لنا أمين شكاو يشرب دينا أملاك المدانيس كرسوس كانك كان سريات يا دمساسي أبساول بلور كساتي بران أنتم أبي كانت وأبي كانت تران سالبس أنا بدسمكم كنفتانون تهاني يرسين تقولون سمعت جيو مهارنا كرسوس من العصر تغطي جيو مهارنا نكشوس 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 كمون بنت جزيتنا مريم مهارنا كرسوس من العصر تغطي بنت جزيتنا ما نكشوس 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 بنت جزيتنا مريم مهارنا كرسوس سجاع ويتانا يسوع كرسوسن فقر እግዚአብሔር አቦን ሕብረት መንፈስ ቅዱስን ብልዕለይና ብልዕለ ኩልኩም ብልዕለ ዘለና ይወታን እስፈን ድርብና ብልዕለ ዝቤት ዝን እስፈን ድርብን ኮይኑ ይውረድ እግዚአብሔር ይቀበሎ ኣብ ሰማይ ይዕረግ ረሕመቱ ይበረልና